ይሕጎስ ኣለኹ ሎማዓንቲ። ኣሜን። ይሕጎስ ኣሎ ልበይ ኩሉ ግዜ ባኻ፣ ይሕጎስ ኣሎ ልበይ ኩሉ ግዜ ባኻ፣ ይሕጎስ ኣሎ ልበይ ኩሉ ግዜ ባኻ፣ ይሕጎስ ኣሎ ልበይ ኩሉ ግዜ ባኻ። ንዓይ ሰናይ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ጽቡቕ ምግባር ንሱዩ ሓጎስካ፣ ንሱዩ ሓጎስካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ኣይደክምን እየ ክዝምረልካ፣ ኣይደክምን እየ ክዝምረልካ፣ ኣይደክምን እየ ክዕልለልካ፣ ኣይደክምን እየ ክዕልለልካ። ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ። ስርሐይ ዕጋበት እዩ ምምላኽ ንዓኻ። ስርሐይ ዕጋበት እዩ ምምላኽ ንዓኻ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናተይ። ሓሳብ ኣጋንንቲ ምኽሪ ጠንቆልቲ፣ ኩሉ ፈራሪሱ ናይ ስምካ ሓይሊ፣ ኩሉ ፈራሪሱ ናይ ስምካ ሓይሊ። ሰይ! ሃሌሉያ! ኣሜን። ኢየሱስ። ሃሌሉያ። ተባረኽ ጎይታ የሱስ። ሓጎስና የሱስ ክርስቶስ ጥራይ እዩ። ኣሜን። እግዚኣብሔር ዝተመስገነ ይኹን። እምበኣር ሎማዓንቲ ሓደ ብሉጽ ናይ ህይወትና ቃል እግዚኣብሔር ክንሰምዕ ኢና። ኣምላኽ ኣብ ልበይ ዘቐመጦ እምበኣር ድሕሪ መስቀል ወይ ከዓ ድሕሪ ምድሓን ዘሎ ናይ በረኸት ህይወት። ንሓደ ክርስትያንሲ ኣምላኽ ኣብ በረኸት ክነብር ይደልይዎ። ኣብ በረኸት ሰብ ሰኣን ምስትውዓሉ ነቲ በረኸት ኣይነብሮን ይህሉ ይኸውን። ግን ንዓይን ንዓኻትኩምን ክርስቶስ ድሕሪ መስቀል ወይ ከዓ ድሕሪ ምድሓን ኣብ ናይ በረኸት ህይወት ክንነብር እዩ ዝፈትዩ። እምበኣር ኣርእስተይ እዚ እዩ። ሰብ ግን ምስትውዓሉ ስለ ዝሰኣነሲ ደቂ ሰባት ንኣምላኽ፣ ኣምላኽ እውን ንደቂ ሰባት ብብዙሕ ነገር ጸጋን ምሕረቱን ጓስዩን መሪሑን ጽቡቕ ነገር ገይሩሎም እንዳተጓዓዙ፣ ገለ ሰባት ግና ጉዕዞኦም ብናቶም ጥበብን ሓይልን ኮይኑ ይስምዖም እሞ፣ ኣብ ክንዲ እቲ ዝተገበረሎም ምስጋናን ውዳሴን ንእግዚኣብሔር ዝህቡ፣ ከም ኖርማል ይመላለሱ ኣብዚ ምድሪ። ገለ ድማ እቲ እግዚኣብሔር ካበይ ከም ዘውፅኦም ይርድኦም እሞ፣ ምሕረትን ጸጉኡን ተረዲእዎም፣ ኣጥፋለይ በሪ ሓወይ፣ ካልእ ምሕረትን ጸጉኡን ተረዲእዎም ንእግዚኣብሔር በቲ ዝተገበረሎም ነገር ኩሉ ግዜ ዝውድሱ ሰባት ድማ ኣለዉ ኣብዚ ምድሪ። እዞም ክልተ ሰባት እዚኣቶም ግና ሓቢሮም ኣብ ምድሪ ብሓደ ዓይኒ፣ ብሓደ ጸጋ፣ ብሓደ ዕድመ ኣምላኽ ጓስዩ የንብሮም። ትፈልጡ ዲኹም? ንሕና ክርስትያን ስለ ዝኾንና ሓለፋ ዓለም ጸብለል ዘብል ነገር ወላ ሓደ ነገር የብልና። ክንሪኦ ከለና ምድራዊ ነገር እምበሽ እኳ ደኣ ንሳቶም ዝያዳና ዝሓለፈሎምን ዝመልኣሎም ኮይኑ ዝስምዓና ብዙሓት ክርስትያን ኣለና። ናይ ምሕረት ኣምላኽ ትርእይዎ ኣለኹም። እዞም ክልተ ህዝቢ እዚኣቶም ግና ሓቢሮም ይጓዓዙ። ፍልይ ዘብል ሓደ ነገር ግን ኣሎ። እቶም ድሕሪ መስቀል ወይ ከዓ ድሕሪ ምድሓን ዝተረኽቡ ቅዱሳን ግና ናይ በረኸት ህይወት ኣለዎም። ኣሜን። እምበኣር ኣነ ንስኻትኩምን ድሕሪ መስቀል ወይ ከዓ ድሕሪ ምድሓን ኣምላኽ ንዓይ ንዓኻትኩምን ዘቐመጠልና ናይ በረኸት ህይወት ኣሎ። ኣምላኽ ንዓይን ንዓኻትኩምን ዘቐመጦ ናይ በረኸት ህይወት ክንብል ከለና እንታይ ማለት እዩ? የሱስ ክርስቶስ ከይሞተ በረኸት ኣይተቐበለን። ነስተውዕል ህዝቢ ኣምላኽ። ከይሞተ በረኸት ኣይተቐበለን። ክርስቶስ ኣብዚ ምድሪ እዚ ከይሞተ በረኸት ኣይተቐበለን። ነስተውዕል። ማቴዎስ 28፣ ማቴዎስ 28 ጥቕሲ 18 ስጋብ 20 ዘሎ እንድሕር የሱስ ክርስቶስ ከምዚ ኢሉ፣ "ኣብ ሰማይ ኣብ ምድሪ ኩሉ ስልጣን ንዓይ ተዋሂብኒ ኣሎ።" መዓስ እዚ? ሞይቱ ምስ ተንስአ እስከ ንበል። እምበኣር ሰብ መንፈሳዊ ሞት ክመውት ክኽእል ኣለዎ እምበኣር። መጽሓፍ ቅዱስ ክዛረብ ከሎ ማቴዎስ ከኣ ብመንፈስ ድኻታት ኢሉ፣ ብመንፈስ ድኻታት መንግስቲ ኣምላኽ ናታቶም እያ እሞ ብፁዓን እዮም። ብመንፈስ ድኻ እንታይ ማለት እዩ? እዚ ኣዝዩ ምግላጽ ዘድልዮ ነገር እዩ። ብዙሕ ግዜ ነዛ ቃል እዚኣ ብትኽክለኛ ትምህርቲ ኣይትስበኽን እያ። ብመንፈስ ድኻታት እዩ ዝብል ዘሎ። ብመንፈስ ድኻ ማለት መንፈሳዊ ነገር ከተጥፍእ ማለት ኣይኮነትን። ብመንፈስ ድኻታት ግና መንግስቲ ኣምላኽ ናታቶም እያ እሞ ብፁዓን እዮም። እዚ ማለት ነቲ ብስጋዊ ነገር ዝረአ ነገር ድኻ ዘምስለካ ነገር ናይ መንፈስ ቅዱስ ምርዳእን ስልጣኑን ሓይሉን ግና ኣብ ውሽጥኻ ዓቒርካዮ እትኸይድ ግና ናብ ዝበለጸ በረኸት ዘእትወካ ነገር እዩ። እናሃለወካ ዘይብለይ ትብል። ትርእይዎ ኣለኹም? ከኣሊ ኩሉ ክንስኻ ተሰካሚ ካልኦት ትኸውን። ባህሪ ናይ የሱስ ክርስቶስ ማለት እዩ። ጎይታ ክንሱ፣ ኣምላኽ ክንሱ፣ ወዲ ኣምላኽ ክንሱ፣ ኩሉ ዝኽእል ክንሱ፣ ሰባት ኣምጺኦም እቲ ባዕሉ ዝገበሮ፣ ሰባት ኣምጺኦም እንዳጸረፍዎን እንዳረገጽዎን እንዳጸፍዕዎን እንዳሰቐልዎን ትም ኢሉ ተዓጊሱ። ይኽእል ዶ ነይሩ? ወይ ይኽእል ነይሩ። ኣብቲ ጽሑፍ ክነብር ክኽእል ኣለዎ። ኣነ ንስኻትኩምን ከኣ ናይ በረኸት ቀንዲ ህይወትና ኣብ ጽሑፍ ክንነብር ከለና ኢና። ትርእይዎ ኣለኹም? ኣብ ጽሑፍ መጽሓፍ ቅዱስ ክዛረብ ከሎ ሮሜ 6:4፣ ሮሜ 6:4፣ እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ምዉታት ዝተንስአ፣ ከምኡ ኸኣ ንሕና ብሓዳስ ህይወት ምእንቲ ክንመላለስ። እምበኣር ኢሉ ሕጂ፣ እምበኣር ንሕና ብሓዳስ ህይወት መታን ክንመላለስ፣ ኣብ ናይ በረኸት ህይወት መታን ክንመላለስ፣ ኣብ ናይ ካሕሳ ዘመን መታን ክንመላለስ፣ እንታይ ንገብር ኣለና? ናብ ሞት ብጥምቀት ምስኡ ተቐበርና። ብማይ ክንቅበር ከለና ስጋዊ ነገር ጥራይ ጌርኩም ከይትወስድዎ፣ መንፈሳዊ ነገር ኣሎ። ካብ መንበስበስታይ ጨጉረይ ኣትሒዙ፣ ካብ ርእሰይ ኣትሒዙ ክመልከንን ክገዝኣንን ዝጸንሐ ኣረጊት መንነተይ ይቐብሮ ኣለኹ እየ ዝብል ዘለኹ። ምስ ቀበርክዎ ብምንታይ ክትስእ ይብል ኣለኹ? ብሓድሽ መንፈስን ብሓድሽ ጸጋን ብሓድሽ ቅብኣትን ናይ ክርስቶስ ሰብ ኮይነ ክወጽእ መታን። ዋ፣ ትርእይዎ ኣለኹም? እምበኣር እዚ ሰብ እዚ ህይወቱ፣ ናብርኡ፣ ኣገልግሎቱ ኣበይ ይነብር? ኣብ ናይ በረኸት ህይወት እስከ በሉ። ኣብ ናይ በረኸት ህይወት። ስለዚ ኣዝዩ ኣገዳሲ እዩ ማይ ጥምቀት ክንወስድ ከለና ማለት እዩ። ቀጺለ ዮሃንስ፣ ወንጌል ዮሃንስ 8:12፣ ሽዑ የሱስ፣ "ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ ኢለ ከም ብሓድሽ ተዛረብኩ።" እቶም ኣብ ደገ ዘለዉ ኣብ ምንታይ ይነብሩ? ኣብ ጸልማት ይነብሩ። ኣብ ጸልማት ይነብሩ። ነስተውዕል ህዝቢ ኣምላኽ፣ መጽሓፍ ቅዱስ ክዛረብ ከሎ ካልኣይ ቆሮንቶስ ምዕራፍ 4 ጥቕሲ 4 ኣምላኽ እዛ ዓለም እዚኣ ኢልዎ ንሰይጣን። ጥቕሲ 6 ውርድ ክብል ከሎ ግን ከምዚ ኢሉ፣ እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ፣ ብርሃን ፍልጠት ኣምላኽ ከኣ ብገጽ የሱስ ክርስቶስ ኣብ ልብና ኣብርሆ። ጸልማት ገዚእዎ ዝነበረ መንነትና ክርስቶስ ምስ መጸ ኣብ ውሽጥና ዝነበረ ናይ ጸልማት ናይ ባርነት መንፈስ ምስ ወጸ ናይ ክርስቶስ ብርሃን ክኣትወና ከሎ፣ ናይ ክርስቶስ መንፈስ ክኣትወና ከሎ ኣብ ህይወተይ ከመይ ዓይነት ሰብ ይኸውን? ትርእይዎ ኣለኹም? ግን ምስትውዓል የድልየና። ምስትውዓል የድልየና። ገለ ኣብነት ንምስትውዓልና ዝኾኑ መጽሓፍ ቅዱስ ኢና ክንርኢ ሕጂ። ናብቲ በረኸት ንጠምት። ኣሜን ዶ? መቸም ተተሓተኩም ናብቲ በረኸት ንጠምት ተትብለኩም ፍልይ ዝበለ ኣተሓሳስባ፣ ፍልይ ዝበለ ኣረዳድኣ ምሃለወና ነይሩ። ኣየወ፣ ወረቐት ሂበ ንኹላትኩም እትጥምትዎ ነገር ኩላትኩም ጸሓፉለይ ተትብለኩም ገለ ነገር ሓሳባት ምወሰድኩ ነይረ ካባትኩም። ኣምላኽ ዝርእዮ ግና ሓደ ነገር ኣሎ። ንደቂ እስራኤል እግዚኣብሔር ካብ ምድሪ ግብጺ ከውጽኦም ከሎ ክጥምትዎ ዘለዎም፣ ክርእይዎ ዘለዎም፣ ኣማዕድዮም ድማ ነታ ምድሪ እቲኣ ክወርስዋ ከም ምዃኖም ኣብ ኣእምሮኦም ከቐምጥዎ ዘለዎም ስእሊ ሂብዎም እዩ። ሰዓቡኒ ጥራይ ኣይበሎም፣ ውጹ ጥራይ ኣይበሎም፣ ምስ ዝበለኩም ኪዱ ጥራይ ኣይበሎም። ንደቂ እስራኤል ጥራይ ዘይኮነ፣ ነቲ ዝተገለጸሉ ሙሴ እውን እንታይ ክገብር ከም ዘለዎ፣ ኣምላኽ እንታይ ክገብር ተገሊጹሉ ከም ዘሎ፣ ነቶም ህዝቢ ሒዝዎም ንምንታይ ክሳገር ከም ዘሎ ኣምላኽ ብግልጺ ንመን ተዛሪብዎ? ንሙሴ። እንታይ ትብል እታ ቀንዲ በረኸት? እቲ ንኣብርሃም ዝኣተኹሉ ቃል ክፍጸም እዩ። ናበየናይ? ናብታ ጸባን መዓርን እተውሕዝ ምድሪ ናብኣ እንታይ ክትገብሩ ኢኹም? ከእትወኩም እየ። ኣነ ኣምላኽኩም ክኸውን፣ ንስኻትኩም ከ ህዝበይ ክትኾኑኒ ኢኹም። ከመይ ኢሉ ክኸውን ይኽእል? ይከኣል እዩ። እሞ ኣነ ዓባስ እየ። ክዛረብ ዝገብር ንወዲ ሰብ ዓቕሚ ዘለና ኣምላኽ እኳ እየ ዝብለካ ዘለኹ ግበር። ሙሴ ተኣዚዙ ከይዱ ናብ ደቂ እስራኤል። ደቂ እስራኤል ከምዚ ኢሎም፣ ኡ ኢሎም ናብ ቅድሚ እግዚኣብሔር ዝምህለሉ ዝነበሩ ግዜ እዩ እዚ ዘመን እዚ። ሙሴ ግን መጺዎ፣ ኣምላኽ ርኢኽኒ ናባኻትኩም መጺኡ። እዋይ፣ ኣምላኽና ጸሎትና ሰሚዑ፣ ኣምላኽ ዘኪርና፣ እቲ ነቦና ንኣብርሃም ዝኣተዎ ቃል ተስፋ ክፍጸም እዩ ግዲ ኢሎም። ተሓጒሶም ዶ? ብዙሓት ክርስትያን ከምዚ ኢና። ናይ በረኸት ቃል ክንሰምዕ ኮለና፣ ክንስበኽ ኮለና፣ ኩላህና ኢና ንጸናናዕ። ነቲ ቃል ግና ሒዝናዮ ንሳገር ኢና። ሎሚ ይብለኩም ኣለኹ። እቲ እትሰምዕዎ ዘይኮነስ፣ እቲ ኣብ ልብኹም እትዓቕርዎ ቃል እዩ ምንጪ በረኸትኩም። ብዙሓት ሰማዕቲ ኢና። ንቃሉ ግና ኣብ ልብና ዓቒርና እግዚኣብሔር ከም ዝኽእል፣ ከምቲ ዝበሎ ከም ዘንብረኒ ተጠራጠርቲ ሰባት ኢና። ኣብ ምድረ በዳ ኣነ ከንብረካ እየ ተኢልካ እግዚኣብሔር ተጠራጣሪ ሰብ ኮንካ ትመላለስ። ነቲ ቃል ክመጻካ ከሎ ግን ኣሜን እግዚኣብሔር ይኽእል እዩ ኣብ ምድረ በዳ ከንብረኒ ትብል። ምስ ተሳገርካ ሓንቲ ለይቲ ኣብ ገዛኻ ኪድ ምስ በልካ የለን ማይ የለን መግቢ ምስ በሎ ከዓ ድኳን ተዓጽዩ ኣሎ፣ ደሞዝካ ኣይትወሃብን ኢኻ ምስ በሎ፣ ሸበድበድ እግዚኣብሔር እንታይ ኢሉ? ጸላኢ ካብ ልብኻ ነቲ ቃል ምስ ወሰዶ። ብዙሕ ግዜ ቃል እግዚኣብሔር ክዛረብ ከሎ ጎይታና የሱስ ክርስቶስ ገሊኡ ኣብ እሾኽ፣ እቲ እሾኽ እንታይ ገበሮ? ሓነቖ። ገሊኡ ኣብ ከውሒ፣ ኣዕዋፍ መጺአን እንታይ ገበሮ? በልዖ። ኣብቲ ጽቡቕ ግራት ዝተዘርአ ግና እንታይ ኮይኑ? ጽቡቕ ፍረ ሂቡ፣ ጽቡቕ ምህርቲ ሂቡ። እንታይ ዓይነት ልቢ ነቐምጥ ኣለና ንቃሉ? ልብና ንእግዚኣብሔር ዝኸውን ቃል ከነዳሎ ይግባእ። ደቂ እስራኤል እዚ ነገር እዚ ምስ መጾም፣ ዓሽ እግዚኣብሔር ይኽእል እዩ ገለ ኢሎም። ተኣምራት ገይሩ እግዚኣብሔር ብዝተፈላለየ ምኽንያት 11 ተኣምራት ገይሩ እግዚኣብሔር ኣሳጊርዎም። ከም ዝበሎ እግዚኣብሔር ፈጺሙ ዶ? ኣብቲ ኩሉ ጉዕዞ ግን ደቂ እስራኤል ተጠራጠርቲ ነይሮም። ቀዳማይ ተኣምራት፣ ካልኣይ ተኣምራት ክመጽእ ከሎ ደቂ እስራኤል መጺኦም ንሙሴ የጉረምርምሉ ነበሩ። ምኽንያቱ ፈርዖን እዚ ነገር እዚ ምስ መጾ ንደቂ እስራኤል ከም መሊሹ እኳ ደኣ መግዛእቲ ኣዕበየ እዩ ዝብለና። ኣዕርዮም ክሰርሑ እንታይ ገበሮም? ጸቐጦም። ናይ በረኸት ቃል ክመጻካ ከሎ ናይ በረኸት ቃልካ ዘበላሹ ነገር ዝመስል ነገር ዓለም ኩሉ ግዜ እዩ ዝዘርኣልካ። ግን ኣየናይ ይሕይል? እቲ እግዚኣብሔር እዩ ዝበሎ ዶ ዋላ እቲ ዝሪኦ ነገር? እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ከም ወዲ ሰብ ኣይኮነን። እግዚኣብሔር ከም ሰብ ድማ ኣይኮነን። ኣይጠሓስ፣ ኣይጠራጠር። ሓደ ነገር ክነግረኩም፣ ደቂ እስራኤል ምስ ወፁ፣ ውፅእ ምስ በሉ፣ ሽዑ ንሽዑ ኣጉረምሪሞም። ኢድ እግዚኣብሔር ሪኦም ዶ? ክዋግአሎም ከሎ ሪኦም። ፈርዖን እኳ ኣርኪብዎም እዩ። ፈሪሆም። ምዕራፍ 14 ዘጸኣት እግዚኣብሔር ተዋጊኡሎም። ምድሓን እግዚኣብሔር ሎማዓንቲ ክትርእዩ ኢኹም ኢልዎም። ባሕሪ ተመቒሉ፣ ደቂ እስራኤል ተሳጊሮም። ደቂ እስራኤል ዝተሳገሩሉ ጸላኢኦም ክሰግር እንተደለየ ግና እግዚኣብሔር ኣብኡ እንታይ ገበሮ? ቀበሮም። ጸላእቶም ኣትሪፍዎም። ስግር ምስ በሉ ከምዚ ኢሎም፣ ሚርያም ዘላቶ ከበሮ እግዚኣብሔር ተዋጋኢ ስሙ ኸኣ እግዚኣብሔር፣ እግዚኣብሔር ተዋጋኢ ስሙ ኸኣ እግዚኣብሔር። ኣሜን። ልክዕ እግዚኣብሔር ከምኡ እዩ። እሞ ቀጺሉ ዶ እዚ መዝሙር ምስጋና? ስግር ምስ በሉሲ ኣጉረምረሙ ይብለና። ኣጉረምረሙ። ህይወት ናይ ደቂ እስራኤል ምጉርምራም ጥራይ ነይሩ። መጠረሽኡ ግና ከምዚ ኢሎም፣ እዛ ጥቕሲ እዚኣ ክበኩም። ዘኍልቍ 11 ካብ 4 ስጋብ 6 ከምዚ ዝብል እቲ ጽሑፍ፣ ነቲ ኣብ ማእከሎም ዝነበረ ሕውስዋስ እኽብካብ ህዝቢ ተፍላ ሓዞ። ደቂ እስራኤል ድማ መሊሶም በኸዩ፣ በሉ ኸኣ፣ እንበልዖ ስጋ መን ይህበና? እቲ ኣብ ግብጺ ብኸምኡ ዝበላዕናዮ ዓሳ፣ ዱባ፣ ብርጭቕ፣ ሽጉርቲ፣ ቃንጫን ቀይሕ ሽጉርትን ጻዕዳ ሽጉርትን ዘከርና። እንታይ ዘኪሮም? ናብራ ግብጺ እስከ በሉ። ናብራ ባርነት ዘኪሮም። ናብራ ሕሰም ዘኪሮም። ኣምላኽ ከእትዎም ዝደሊ ናብራ በረኸት። ኣምላኽ ከእትዎም ዝደሊ ናይ ካሕሳ ዘመን። ደቂ እስራኤል ዝደልዩን ዝጸምእዎን ዘለዉ ምድረ በዳ። ኣብ ምድረ በዳ ከይዶምሲ ናብ ምድረ በዳ ክምለሱ። ኣብ ምድረ በዳ ኮንካስ ናበይ ይሕሸካ? ናብቲ ማይ ትረኽበሉ ዶ ናብቲ ምድረ በዳ ክትምለስ? ናብቲ ማይ ትረኽበሉ እባ ክትኸይድ ይግባኣካ። ደቂ እስራኤል ግን ከምኡ ይገበሩ። ሕጂ ግና ይብል ጥቕሲ 6፣ ገለ እኳ የልቦን፣ ብዘይካ ማና እንሪኦ የብልናን፣ እሞ ነፍስና ነቐጸት። ሓዝዋ፣ እንሪኦ የብልናን። እቲ ሓደ ንደቂ እስራኤል ዝበልዖም ዝርእይዎ ነገር ኣብ ማዕዶም የብሎምን። እግዚኣብሔር እንታይ ሂብዎም? ዝርእይዎ ነገር። እግዚኣብሔር እንታይ ሂብዎም? ቃል ተስፋ። ኣብ ማዕድዮም ክርእይዎ ዘለዎም ነገር እግዚኣብሔር ናብታ ጸባን መዓርን እተውሕዝ ምድሪ፣ ምድሪ በረኸት፣ ምድሪ ኣቦኦም ኣብርሃም ክህቦምን ከረስትዮምን ከም ምዃኑ። ግን ኣብዚ ክዛረቡ ከለዉ እንታይ ኢሎም? ንሪኦ ነገር የብልና። ንሪኦ ነገር የብልና። ኣበይ ከይዱ እቲ ቃል? ኣይተቐበሉን። ሰሚዖሞ ዶ? እወ ሰሚዖሞ። ሰሚዖሞስ እኳ ተቐቢሎሞ ንምሴ። ኣሕዋተይ፣ ቃል እግዚኣብሔር ምስማዕ ዘይኮነ ምዕቋርን ምንባርን እዩ። ምእማን፣ እግዚኣብሔር ይኽእል እዩ ምባል። ኩላቶም ደቂ እስራኤል ነዚ ቃል እዚ ስለ ዝነበርዎ ኣብ ምድረ በዳ ቀተሎም ይብለና። ከባቢ 2 ሚልዮን። ክልተ ሰባት ግና ካብዚኣቶም፣ እዞም ክልተ ሰባት እዚኣቶም ኣምላኽ መድሎ ስለ ዝገብር ኣዳልዩ ድዩ ኣትሪፍዎም? ከምኡ ኣይኮነን። ነቲ ቃል ዝዓቆሩ ኣብ ልቦም ግና ተሳጊሮማ። እያሱን ካሌብን ኣብ እግዚኣብሔር ግዳይ ተዓምፁ ዝበሉ፣ እግዚኣብሔር ይኽእል እዩ ከም ዘሳግረና ዝበሉ። ደቂ ዓናቅ እኳ ገጀፍቲ ኣዝዮም ስልጡናት ብኹሉ ነገር፣ እታ ከተማ ድማ ዕርድቲ ዋላ እንተኾነ እግዚኣብሔር ግና ንዝበሎ ቃል ይፍጽም ኢሎም። ትርእይዎ ኣለኹም? እዞም ክልተ እዚኣቶም ንቃል እግዚኣብሔር ኣብ ልቦም ሒዞሞ። እቶም 10 ምስኣታቶም ክስልዩ ዝኸዱ ግን ነቲ ናይ እግዚኣብሔር ቃል ተስፋ ሓዲጎም ነቲ ዝረኣይዎ ሽዑ፣ ኣይንኽእልን ኢና። ደቂ ዓናቅ ኣዝዮም ገጀፍቲ እዮም። ንሕና ኣብ ቅድሚኦም ከም ኣንበጣ ኢና። ነቲ ህዝቢ ዝዘርግ፣ ዝዘርግ፣ ዝዘርግ መንፈስ ሒዞም መጺኦም። እንታይ ዓይነት መንፈስ? ኣምላኸይን ኣምላኩምን ኣብ ናይ በረኸት ክንነብር ብግልጺ እየ ዝብለኩም ዘለኹ። ክርስትያን ጠምዩ ክርኢ መጽሓፍ ቅዱስ ኣይኮነን። ኣምላኽ ጠሚኻ ክርእየካ ተኾይኑ፣ ብዕዮ ኣገልግሎቱ ናብ ምድረ በዳ ምስ ዘውጻካ ክሰርሓካ ደልዩ ዘጋጥመካ ነገር ግን ኣብኡ እኳ ኣዳልዩካ ኣሎ። ኣብዚ ዘመን እዚ ግን ንእግዚኣብሔር ክንዓዪ ዘይኮና፣ ናይ ገዛእ ነብስና ዕዮ እንገብር ዘለና ህዝቢ ኢና። ኣነ እግዚኣብሔር እንታይ ኮይኑ ከምዚ ገይሩ ኣቢሉኒ ገለ ዝብል ሰብ ኣሎ። ዋ፣ ከምቲ እግዚኣብሔር ዝብሎ ከ ትነብር ዲኻ ኢልኩም ሕተትዎ። ሓቀይ? ኣይነብርን ኢና። ክንነብር ክንነብር ነንጅምር ግን ልዕሊኡ ክንነብር ምኸኣልና ነርና። ልዕሊኡ ክንነብር ምኸኣልና ነርና። ስለዚ ንደቂ እስራኤል ዘትረፎም እምበኣር ነቲ ቃል ክነብርሉ ስለ ዘይከኣሉ፣ ነቲ ቃል ተስፋ ኣሚኖሞ ስለ ዘይተጓዓዙ። እምበኣር ኣነ ንስኻትኩምን ኣብ ህይወትና ቃል ተስፋ ሒዝና ክንሳገር ይግባኣና። ከምዚ ናተይን ናትኩምን ኣብነታውያን ዝኾና ኣብ መጽሓፍ ቅዱስ ከኣ ኣዝየን ኣገደስቲ ክንርኢ ኢና። ህይወት ሩትን ኦርፓን ኤልሜልክን ናእምን እዚኣቶም ኣብ እስራኤል ዝነብሩ ዝነበሩ ክልተ ውሉድ ድማ ኣወዳት ዝነበርዎም። እዚ ግዜ እዚ ግዜ መሳፍንቲ እዩ። መጽሓፍ ሩት ከነንብባ ከለና ኣብ ግዜ መሳፍንቲ እያ እዛ መጽሓፍ እዚኣ። ኣብቲ መጀመርታ ምዕራፍ ክንሪኦ ከለና እዚ ዘመን እዚ ድማ ዘመን መሳፍንቲ ነበረ እዩ ዝብለና። ዘመን መሳፍንቲ እቲ ሓደ ይመጽእ እቲ ሓደ ይኸይድ ዝነበረ ከም ድሌቶም ጓሳ ዘይብሎም ዝኸድሉ ዝነበሩ ህዝቢ እዩ። ኣብዚ ግዜ እዚ ብርቱዕ ጥሜት ኣብ ደቂ እስራኤል ተኣታትዩ። ብርቱዕ ጥሜት ምስ ኮነ ኣቢሜሌክ ምስ ናእሚ ሰበይቱ ክልተ ደቁ ሒዙ ናብ ምድሪ ሞኣብ ከይዱ። ካበይ? ካብ ቤተልሔም ምድሪ ይሁዳ ናበይ ይኸይድ ኣሎ? ናብ ምድሪ ሞኣብ። ምድሪ ሞኣብ ምስ ከደ እቲ ሰብኣይ ድማ ቀልጢፉ ሞት የጋጥሞ። ኣቢሜሌክ ሞይቱ። ምስ መተ እዞም ክልተ ደቃ ካብቲ ምድሪ እቲ ሞኣባውያን ኣንስቲ ኣእትዮም። ኣንስቲ ምስ ኣእተዉ እዞም ክልተ እዚኣቶም መጽሓፍ ቅዱስ ክዛረበና ከሎ ድሮ 10 ዓመት ድማ ኣብታ ምድሪ ተቐሚጦም ነበሩ ይብለና። ሰብኣያ መይቱ እዩ። ክልተ ደቃ ኸዓ ተመሪዖም እዮም ካብ ኣዋልድ ሞኣብ። ድሮ ናኦሚ ኣብ ምድሪ ሞኣብ ካብ ትቕመጥ 10 ዓመታ ገይራ። እዚ ጥራይ ከይኣክል ግና ደቃ ከይወለዱ ክልቲኣቶም ድማ ሞቱ ይብለና። ናኦሚ ምስዘን ክልተ ኣንስቲ ደቃ ኣብ ምድሪ ሞኣብ እንዳነበረት ኮላ እግዚኣብሔር ድማ ይብለና መጽሓፍ ቅዱስ፣ እግዚኣብሔር ድማ ንምድሪ እስራኤል ብጽጋብ በጽሓ ይብለና። ምድሪ እስራኤል ናይ ጽጋብ ምድሪ ኮይኑ ከም ዘሎ ናኦሚ ትሰምዕ። እግዚኣብሔር በጺሕዎም፣ እግዚኣብሔር ረዲእዎም። ግን ካብቲ ዝገርመኒ ንልዕሊ 10 ዓመት ደቂ እስራኤል ኣብ ጥሜት ነይሮም ማለት እዩ። ድሕሪ እዚ እምበኣር ናኦሚ ነዘን ኣንስቲ ደቃ ሒዛ ጉዕዞ ጀሚራ። ናበይ? ናብ ምድሪ ይሁዳ እስከ በሉ። ናብ ምድሪ በረኸታ ጉዕዞ ጀሚራ። ክትምለስ ኣለዋ። ግን ሓደ ነገር ኢላ ናኦሚ፣ መሊኤ ዝወጻኹስ ጥራይ ኢደይ ይምለስ ኣለኹ ኢላ። ትሪእዎ ኣለኹም? ሰብኣያን ደቃን ሒዛ ዝወጸት ናኦሚ ሰብኣያን ክልተ ደቃን ኣጥፊኣ፣ ክልተ ኣንስቲ ደቃ ጥራይ ምስኣ ትምለስ ኣላ። ናበይ? ናብ ምድሪ በረኸታ፣ ናብ ቤተልሔም ምድሪ ይሁዳ። ምድሪ ሞኣብ ንዓኣ ኣይተጠዓዓማን። ጉዕዞ እናኸደት እናቐጸለት ግና ሓደ ነገር ሓሲባ ናኦሚ። ደቀየ፣ ንምንታይ ንስኻትክን ክልቴኽን ትስዕባኒ ኣለኽን? ጉዕዞ ቀጺላ እያ። ንምንታይ ትስዕባኒ ኣለኽን? ኣነ ካልእ ሰብኣይ ከይህበክን ውሉድ የብለይን። እቶም ዝነበሩ ክልቲኦም መይቶም እዮም። ዳግም ሰብኣይ የእትየ ከይጠንስ ኣሪገ፣ እግዚኣብሔር እንተሃበኒ እውን ኢላተን። ንሱ ዓብዩ ናብ ሓዳር ክሳዕ ዝበጽሕ ንዓኻትክን ዝኸውን ኣይኮነን። ስለዚ ደቀ፣ ናብ ህዝብኽን፣ ናብ ህዝብኽን፣ ናብ ህዝብኽን ምድርኽን ተመለሳ። ኣስተውዕል ህዝቢ ኣምላኽ፣ ናብ ህዝብኽን ምድርኽን ተመለሳ። ናኦሚ ምድሪ በረኸታ ናበይ ሓዲጋቶ እያ ከይዳ? ህዝባን ምድራን ሓዲጋ ናብ ምድሪ ሞኣብ ከይዳ። ናኦሚ ክትዛረበን ኮላ ግን ናብ ህዝብኽን ምድርኽን ደኣ እንታይ ግበራ? ተመለሳ። ኣነ ሎሚ ተባዚሐ ዝነበርኩ ጥራይ ኢደይ ግና ናብ ምድረይ ምምላስ ይሕሸኒ ኢሉ። ኦሪፓ ሕራይ ኢላ ስዒማ ንሓማታ ኖሚ ተፋንያታ። ቻው ሓማተይ፣ ኣምላኽ ምሳኺ ይኹን ኢላታ። ሕጂ ራእይዎ ጉዕዞ ኣብ መገዲ እታ ሓንቲ ትምለስ ኣላ፣ ሩት ግና ሓደ ሓሳባት ሒዛ። ሓማተይ ኖሚ ብፍጹም ኣይምለስን፣ ብፍጹም ኣይምለስን። ሓደ ምስጢር ዝረኣኽዎ ናይ በረኸት ኣብ ቅድሜኺ ኣሎ። ካብቲ በረኸት እቲ ክተርፍ ኣይደልን እየ። መጽሓፍ ሩት ጽቡቅ ጌርኩም ከተንብብዋ ዕዮ ክበኩም እየ። ሩት ሞኣባዊት እያ፣ ምሽ? መቸም መጽሓፍ ቅዱስ ገጺልና እንድሕር ርኢናዮ፣ እንታይ ዓይነት ዘርኢ ኣምጺኣ ኣብ ምድሪ እስራኤል ጽቡቅ ጌርና ክንረኽቦ ኢና። እግዚኣብሔር ዝተመስገነ ይኹን። ንዳዊት ዓባይ መን እዩ? እግዚኣብሔር ይባርክ። ዘርኢ የሱስ ክርስቶስ ካበይ ይብለና? ካብ ዘርኢ ዳዊት ይብለና። እምበኣር እዛ ሩት እትርእይዋ ዘለኹም ኣብ ማዕድያ ዝረኣየቶ ዘርኢ ነይሩ። ዘርኢ በረኸት። ሩት እዛ ሞኣባዊት፣ ሞኣባዊት እየ ኣነ ብምባል ንነብሳ ከተትሕታ ኣይከኣለትን። ኣነ ናብቲ ዘርኢ ክኣቱ ይግብኣኒ ኢላ፣ ናብቲ ምድሪ በረኸት ክኣቱ ይግብኣኒ ኢላ። ኣበይ ኮይና ሪኣቶ? ኣብ ማዕድያ እስከ በሉ። ብጣዕሚ እያ ትባርከኒ እዛ ቃል እዚኣ። ሩት ናይ እምነት ጅግና ሓፍቲ እየ ዝብላ ኣነ። ብጣዕሚ እዩ ዝገርመኒ። ተስፋ ዘይብሉ ምድሪ ክትኸዶ ብስጋ ነገር ፈጺምካ ኣይትኽእልን ኢኻ። ግን እቲ ቃል ከነንብቦ ኢና። ሩት ምዕራፍ 1 ብምሉእ ኣንብቦ፣ ኣነ ግን ካብ ጥቕሲ 4 ከብል እየ። ሽዑ መሊሰን ድምፀን ዓው ኣቢለን በኸያ። ኦሪፓ ንሓማታ ሰዓመታ፣ ሩት ግና ምስኣ ተጸግዐት። ንሳ ድማ፣ ሰበይቲ ሓሙትኪ እንሄ፣ ናብ ህዝባን ናብ ኣምላኻን ንድሕሪት ክምለስ ግዲ ኣይትበልኒ። ህዝባ ካልእ እዩ፣ ኣምላኾም ካልእ እዩ። ናብዚኣቶም ክምለስ ግዲ ምስኣ ኣይትበልኒ በለታ። 16 ሩት ግና፣ ሓዲገኪ ካባኺ ንድሕሪት ክምለስ ግዲ ኣይትበልኒ። ናብ እትኸድዮ እኸይድ፣ ኣብ እትሓድርዮ ኸኣ እሓድር፣ ህዝብኺ ህዝበይ፣ ኣምላኽኪ ድማ ኣምላኸይ እዩ። ኣብታ እትመትላ እመውት፣ ኣብኣ ድማ እቕበር። ንዓይን ንዓኽን ብዘይካ ሞት ካልእ እንተፈለየናስ፣ እግዚኣብሔር ከምዚ ይግበረኒ፣ ከምዚ ኸኣ ይወስኸኒ በለታ። ምስኣ ንምኻድ ከም ዝቖረጸት ምስ ረኣየት፣ ምዝራባ ሓደገት። ምስ ቆረጸ። ክርስትና ውሳነ እዩ። ትርእይዎ ኣለኹም? ክርስትና ውሳነ እዩ። መጽሓፍ ቅዱስ ክዛረብ ኮና ከሎ ኣብ ዘዳግም 30 ራእዩ እዩ። ሕራይ በረኸትን ህይወትን ሞትን መርገምን ኣብ ቅድሚኹም ኣንቢረ ኣለኹ ኢሉ። ኣምላኽ ንደቂ ሰባት እዚ ክልተ ምርጫ እዚ ሂብዎም እዩ። ገለ ሰብ ከምዚ ይብል፣ ብከምዚ ዓይነት ጎደና ክሓልፍ ከለኹ ኣምላኽ ነይሩ እንድሕር ኮይኑሲ ንምንታይ? ኣምላኽ ጻድቕ ፈራዲ እዩ እስከ በሉ። ኣምላኽ ጻድቕ ፈራዲ እዩ። ብንጓዓዞን ብንገብሮን ብንሓልፎን ዘበለ ነገርሲ እግዚኣብሔር ተሓታቲ ይኮነ። እግዚኣብሔር ጻድቕ ፈራዲ እዩ። ጻድቕ ፈራዲ እዩ። ኣብቲ ነገራት እግዚኣብሔር ተሓታቲ ይኮነ። ንምንታይ ኮይኑ? እግዚኣብሔር ግና ተሓታቲ ኣይኮነን። ስለዚ ሩት ራእይዋ። ንናኦሚ ናብ ኣምላክን ናብ ህዝብኽን ተመለሲ እንተበለታ፣ ኖ፣ ኖ፣ ህዝብኺ ህዝበይ፣ ኣምላክኪ ኣምላኸይ፣ ምድርኺ ምድረይ፣ ትሞትላ ሞተይ፣ ትነብርያ ናብራይ፣ ህይወትኪ ህይወተይ፣ ካባኺ ንድሕሪት ገጸይ ኣይምለስን እየ። ኣርጊጸ ዝረኣኽዎ ነገር ምድሪ በረኸት ኣብኡ እዩ ዘሎ። ኣሜን። ስለዚ ብድሕሪኡ ናብቲ ምድሪ እቲ ምስ ኣተወ፣ ቀሪም ክትኸርም ኢላ ናብ ጉርሁ ቦኣዝ ምስ ከደት፣ ብኡ ገይሩ ቦኣዝ ከም ዝወረሳ መጽሓፍ ቅዱስ ጽቡቕ ገይሩ የዘንትወልና። ስለዚ ክንሪኣ ከለና ሩት ኣበየናይ ዘርኢ ከም ዝኣተወት መጽሓፍ ቅዱስ ክዛረበና ከሎ፣ ኣብ ናይ በረኸት ጥራይ ዘይኮነስ፣ ወሃቢት ናይ በረኸት ክትኸውን እግዚኣብሔር ረዲእዋ ማለት እዩ። መወዳእታ መደምደምታይ ዝህበኩም ቃል እምበኣር፣ ራእይ ዮሃንስ 21:2። ራእይ ዮሃንስ 21:2። ሕጸብያ ወይኒ ሓፍተይ። ራእይ ዮሃንስ 21 ምዕራፍ ጥቕሲ 2። እታ ቅድስቲ ከተማ፣ እታ ሓዳስ የሩሳሌም፣ ንመርዓዊኣ ኢላ ከም እተሰለመት መርዓት ተዳልያ፣ ካብ ሰማይ ካብ ኣምላኽ ክትወርድ ከላ ረኣኹ። ረኣኹ እዩ ዝብል ዘሎ። ሃዋርያ ዮሃንስ ክርኢ ከሎ ሓደ ራእይ ኣብ ማዕድዩ ዝሪኦ ዘሎ እምበኣር፣ ንዕኡ ጥራይ ዘይኮነት፣ ነቶም ብክርስቶስ ኢየሱስ ዝኣመኑ ቅዱሳን ኣብ ማዕድዮም ክርእይዎ ዘለዎም ናይ በረኸት ቃሎም፣ ናይ በረኸት ምድሮም፣ ናይ በረኸት ርስቶም ክዛረብ ከሎ እምበኣር፣ እታ ቅድስቲ ከተማ፣ እታ ሓዳስ ኢየሩሳሌም፣ ንመርዓዊኣ ኢላ ከም እተሰለመት መርዓት ተዳልያ። ከም እተሰለመት መርዓት። ኣላትና ጽብቕቲ ከተማ፣ ኣላትና ኢየሩሳሌም ሽማ፣ ኣላትና ዘላለም ነዕርፈላ፣ ኣላትና ከተማ። ሽዋኔ ገጽ ንገጽ ክሪኦ፣ ክሪኦ፣ ነቲ ብእምነት ዘፍቀርክዎ፣ ዝሰሓብክዎ፣ ንብዙሕ ዓመታት ኣብ ውሽጢ ልበይ ዝተደኮነ፣ ዝተደኮነ፣ ንጎይታና የሱስ ክሪኦ እየ ኣነ፣ ክሪኦ እየ፣ ኣሃሃ፣ ክሪኦ ንገጽ የሱስ፣ ኣሃሃ፣ ክሪኦ እየ። ንገጽ የሱስ ብጽድቂ ክንሪኦ ኢና። ኣሜን። እግዚኣብሔር ዝተመስገነ ይኹን። እምበኣር እታ ሓዳስ ከተማ፣ እታ ቅድስቲ ከተማ፣ እታ ከተማ ኢየሩሳሌም፣ ኣነ ንስኻትኩም እንታይ ክንገብራ ኢና? ክንኣትዋ ኢና። ስለዚ ህዝቢ ኣምላኽ፣ ኣብ ማዕዲና እንሪኦ በረኸትናና እታ ቅድስቲ ከተማ ኢየሩሳሌም እያ። ኣሜን። እታ ከተማ፣ እታ ቅድስቲ ከተማ ኢየሩሳሌም። ሎማዓንቲ ሙቐት ኮይነና ኣሎ፣ ምሽ? ኣብኡ ሙቐት የለን። ሙቐት፣ ሃሩር፣ ጸሓይ፣ ወርሒ፣ ከምኡ ዝበሃል ነገር የለን። መርዓዊና ጎይታ የሱስ ክርስቶስ ጽቡቕ ገይሩ ብኹሉ ነገር ንዓና ዝምችእ ገይሩ እዩ ሰሪሕዋ። ንዓይ እስከ በሉ፣ በብንዓና ዝጥዕመና ዝምችእ ገይሩ ኩሉ ነገር፣ ጸልማት የለ፣ ምስቁርቋር የለ፣ ምሕራቕ የለን፣ ምጉርምራም የለን፣ ምስኣን የለ፣ ገለ የለ። እንታይ ኢና? ስግደት፣ ኣምልኾ፣ እልልታ፣ ዝማሬ፣ ውዳሴ፣ ፍሽኽታ፣ ካብ ውሽጥና ዘይውሰድ ነገር። ኣላትና ጽብቕቲ ከተማ፣ ኣላትና ኢየሩሳሌም ሽማ፣ ኣላትና ዘላለም ነዕርፈላ፣ ኣላትና ከተማ።